ሰላም ዝኸበርኩም ተኸታተልቲ እዚ መደብ እዚ ኣብ ዩቲዩብ ኣብ ፍናን ኣብ ኢንፎ ዝፍኖ መደብ እዩ ኣዳላዊኡ ክብራብ ተስፋ ሚካኤል ኣብ ታሪክ ግጥማት ኩዕሶ እግሪ ኤሮጳ ብኮንፌደሬሽን ኩዕሶ እግሪ ኤሮጳ ኣብ ሓደ ዓመት ስፖርት ኣብ ዝውደቡ ክልተ ውድድራት ኣርባዕተ እንግሊዛውያን ጋንታታት ኣብ ፍጻሚ ክበፅሓ ሎሚ ዓመት ንፈለማ እዋን እዩ ብመሰረት ኣቐዲሙ ዝተካየደ ግጥማት ሊቨርፑልን ቶተንሃምን ኣብ ቻምፒዮንስ ሊግ ኣርሰናልን ቸልሲን ኣብ ኢሮፕያ ሊግ ዘካይድኦ ናይ ፍጻሚ ግጥም ኣዕንቲ ኩሉ ኣፍቃር ስፖርት ስሒቡሎም ኮንፌደሬሽን ኩዕሶ እግሪ ኤሮጳ ናይ ኤሮጳ ናይ ክለባት ውድድር ኣብ 1955 ካብ ዝጅምሮ እዚ ነገር እዚ ኣብ ክልተ ውድድራቱ ኣብ ሓደ ዓመት ስፖርት ከጋጥም ናይ ፈለማ እዩ እዚ ሓድሽ ታሪክ እዚ ግን ከመይ ኢሉ ተፈፂሙ እዘን እንግሊዛውያን ጋንታት ካብ ካልእ እዋናት እንታይ ፍሉይ ፃዕርታት ሎሚ ዓመት ስለ ዝገበራ የን ኣርባዕትን ብሓንሳብ ኣብ ፍፃሚ በፂሐን ዝብል ሕቶ ክላዓል ግድነታዊ እዮም ነዚ ሕቶታት እዝን ካልእ ኩርናዓቱን ኢና ኣብዚ ዝስዕብ መደብ ክንምልስ ዝኽበርኩም ተኸተልቲ ምክትታልኩም ኣይፈለየና ኣብዚ ዝሓለፈ 15 ዓመታት ብኩሉ ኩርናዓት ንፀወታታት ቻምፒዮንስ ሊግ ተቆፃፂሮም ዝነበረ ጋንታታት ላሊጋ እየን ካብ 245 ክሳብ እዚ እዋን እዚ ጋንታታት ላሊጋ ነዚ ውድድር እዚ 8 ግዜ ተዓዊተን ኣሎ ካብዚ ባርሴሎና 3 ሪያል ማድሪድ ድማ 5 ግዜ ተዓወቲ ቻምፒዮንስ ሊግ ኮይነን እቲ ዘገርም ንዝሓለፈ 5 ዓመታት ጋንታታት ላሊጋ እየን ነዚ ውድድር እዚ ተዓዊተን ኣሎ ካብ 211 ክሳብ ዚ እዋን እዚ ሓንቲ ካብዘን ክልተ ጋንታታት ካብ ናይ ረብዒ ፍፃምን ፀወታታት ኣይቦኸረትን እዚ ዓብላልነት ናይ ዚ ሊግ እዚ ሎም ዓመት ኣብቂዕ እዮም ሪያል ማድሪድን ኣትለቲኮን ካብ ብሉፃት 16 ንላዕሊ ክቕፅላ ኣይከኣላን ኣብዚ ዝሓለፈ ዓመታት ጋንታታት ፕሪምየር ሊግ ሳብ ክንዲቲ ንቻምፒዮንስ ሊግ ኤሮጳን ኢሮፕያ ሊግን የዕብልልኦ ነይረን ኢልካ ክዝረብ ዝከኣል ኣይኮነን ንመወዳእታ እዋን እንግሊዛውያን ጋንታታት ኣብ ናይ ፍፃመ ፀወታ ቻምፒዮንስ ሊግ ዘተረኸባሉ ኣብ ሞስኮ ቅድሚ 11 ዓመታት እዩ ኣብቲ ዋንቲ ማንቸስተር ዩናይትድ ብፍፁም ቅላዕ ንቸልሲ ስዒራ ጎብለል ናይቲ ውድድርቲ ክትከውን ክኢላ ከም ዝነበረ ድማ ይዝከር ድሕሪ እዚ ግዜ እዚ ግን ተመሳሳሊ ታሪክ ከይተደግመ ይፀኒሑ ብዓብዩ ድማ ናይ ኢሮፕያ ሊግ ፍሉይ ናይ ፍፃመ ፀወታ ተወሲኽዎሎም ኣብዚ ዓመት እዚ እንግሊዛውያን ጋንታታት ነዚ ውድድራት እዚ ንክዕወታሉ ካብ ካልእ እዋን ፍልይ ዝበለ ምድላዋት ኣየካየዳን እንትኾነ ግን ሓይል ዘን ጋንታታት ካብ ካልእ እዋን ንላዕሊ እናተማሓየሸ ይመፅእ ከም ዘሎ ምግላፅ ኣገዳሲ እዩ ኣብዚ እዋን እዚ ዳርጋ ኩሎም ኣለዉ ዝበሃሉ ተፃወቲ ኩዕሶ እግሪ ዓለምና ፕሪምየር ሊግ እቲ ዝበለፀ ሊግ እዩ ኢሎም ስለ ዝኣምኑ ኣብኡ ክፃወት እዮም ዝመርፆም ብመንፅር ሓይሊ ናይ ዘለውዎን ተፃወትን ተዳሪእናየን ጋንታታት እንግሊዝ ካብ ዝሓለፈ እዋን ንላዕሊ ኣብ ኣዝዩ ሓያል መሰረት ተሃኒፀን ንረኽበን ኣብ ኩሉ ክፋላት ሜዳ ሒዘንኦም ዘለዋ ተፃወቲ ኣብ ካልእ ሊጋት ውሕዳት መወዳድርቲ እዩ ዘለዎም ንኣብነት ኣብ ቦታ ሓላ ውሉዳት እንተዳሪእና ኣሊሰን ናይ ሊቨርፑል ኤመርሰን ናይ ማንቸስተር ሲቲ ዲሃያ ናይ ማንቸስተር ዩናይትድ ኣሊዛብላጋ ናይ ቸልሲ ሎሪስ ናይ ቶተንሃም ብቐዳምነት ዝጥቀሱ እዮም ናብ ላሊጋ እንተዳ ጠሚትና ግን ኪኖ ኮርትዋን ኦብላክን ተፀዋዒ ሓላ ውሉዳት የለን ኣብ ሰሪኣ ዶናሩማ ጥራይና ክንጠቅስ ንኽእል ኣብ ቡንደስሊጋ ንዌር ኣብ መስመር ምክልኻል ኣብ ላሊጋ ኪኖ ራሞስ ፒኩን ጎዲንን መን ክጥቀስ ይከኣል ኣብ ሰሪኣ ኬሊኒ ባርዛጊ ኩሊባሊ ምስ በልና መን ክንፅውዕ ንኽእል ኣብ ፕሪምየር ሊግ ግን ካብ ካምፓኒ ጀሚርና ክሳብ ቫንዳይክ ስም ብዙሓት ልውዕል ጠለብ ዘለዎም ተኸላኸልቲ ክንዝርዝር ንኽእል ኢና ኣብ መስመር መጥካዕቲ እቲ ዝያደ ሓይሊ ጋንታታት ፕሪምየር ሊግ ይንፀባረቕ ኣብዚ እዋን እዚ ብደረጃ ዓለም ኣለዉ ካብ ዝበሃሉ ኣጥቃዕቲ እቶም ዝበዝሑን ኣዝዮም ውፅኢታውያንን ኣብ ጋንታታት ፕሪምየር ሊግ እዮም ዘለዉ ግጥማት ኩዕሶ እግሪ ፕሪምየር ሊግ ኣብዚ እዋን እዚ እቲ ዝሓየለ ሸፈነ ማዕከናት ዜና ዝርክብ ብምዃኑ ኣብ ተፃወቲ ናይዚ ሊግ ዝያዳ ኣተክሮ ክንገብር ከም ዝኽኣልና ከም መካትዕ ነጥቢ ክጥቀስ ዝከኣል እኳ እንተኾነ ሓይሊ ናይቶም ኣብዚ ሊግ እዚ ዝፃወቱ ዘለዉ ተፃወቱን ጎሲኻዮ ክሕልፍ ዝከኣል ኣይኮነን ጋንታታት ፕሪምየር ሊግ ዓመታዊ ካብ ናይ ቴሌቭዥን ኣታዊ ኣስታት 5 ቢልዮን ፓውንድ እየን ዝማቐላ በዚ መጠን ገንዘብ ዝተሓጊዘን ድማ ድላየን ተፃዋታይ ካብ ዝደለየኦ ሊግ ከምፃ ዝኽእላ ኮይነን ኣለዋ እዚ ናይ ቴሌቭዥን ኣታዊ ምስ ናይ ካልኦት ሊጋት ብዙሕ ፍልል እዩ ዘለዎ እዚ ገንዘባዊ ብልጫ ናብ ነገራዊ ሓይሊ ቅቂራ ዝኽኣላ ጋንታታት ፕሪምየር ሊግ ድማ የን ኣብዚ እዋን እዚ ንፀወታታት ቻምፒዮንስ ሊግን ኤሮፓ ሊግን ኣብሊለንኦ ዝበሃል ዘሎም
ኣብዚ እዋን እዚ ኣብ ዓለም እቲ ዝሃብተ መሊክ ፕሪምየር ሊግ እዮም። ብደረጃ ክለባት ኣብ ዓለም ዝሃብተማ ካብ ዝበሃል 10 ጋንታት እተን 6 እንግሊዛውያን እየን። ወላ ናብ ታሕተዋይ ዝርዝር ጋንታት እንተ ደኣ መፂና ብደረጃ ዓለም ብሃብቲ ኤቨርተን ኣብ መበል 17፣ ኒውካስል ኣብ መበል 19 ተርታየን ዝርከባ። እተን ዓበይቲ 6 ሞን ደፈን ወላተን ኣብ ማእከላይ መሳልል ፕሪምየር ሊግ ዝርከባ ጋንታት ናብ ኤውሮጳዊ መድረኽ እንተ ደኣ ሰጊረን ንተወሳኺ ምድልዳል ብምባል ከውፍሮ ዝኽእላ ባጀታዊ ሓይሊ ኣለወን። እዚ ከም ዘለዎ ኮይኑ ናይ ኣሰልጠንቲ ብልሒ ንሓይሊ ጋንታት ፕሪምየር ሊግ እቲ መሰረታዊ ረቋሒ ክኸውን ከም ዝኽእል እውን ገምጋም ተንተንትሎም። እቲ ዘገርም ኣብ ቻምፒዮንስ ሊግ ክሳብ ፍጻሚ በፂሖም ዘለዉ ክልተ ኣሰልጠንቲ ምስ ጋንታታቶም ብውሑድ ን3 ዓመታት ዝፀንሑ ስለ ዝኾኑ በዚ መሰረት ዓብዪ ጋንታ ናይ ምህናፅ ስራሕ ሰሪሖም እዮም። ኣሰልጣኒ ሊቨርፑል ክሎብ ዝሓለፈ ዓመት እውን ክሳብ ፍጻሚ በፂሑ ስለ ዝነበረ ተመክሮኡ ኣብ ግብሪ ተጠቒሙሉ ክኸውን ከም ዝኽእል ክሕበር እንከሎ እቲ ኣብ ቻምፒዮንስ ሊግ ዓብ ተመክሮ ዘይብሉ ግን ከዓ ሓያል ናይ ታክቲክስ ክኢላ ዝኾነ ፖቸቲኖም ብምሉእ ብቕዓት ንጋንቱኡ ክሳብ ዝደረጃ እዚ ከብፅሓ ክኢሉ እዩ። ኣብ ኤውሮፓ ሊግ እንተዳሪና ኡናይ ኤምረህ ናይ ኣርሰናልን ማውሪሲዮ ሳሪ ናይ ቸልሲን ምስ ጋንታታቶም ኣብ ቀዳማይ ዓመቶም እዮም ኣብዚ ደረጃ እዚ ክበፅሑ ክኢሎም። እዞም ክልተ ኣሰልጠንቲ ኣብ ቀዳማይ ዓመቶም ክሳብ ክንዲዚ ደረጃ ክበፅሑ ምክኣሎም ከዓ ጋንታታቶም ዝመፅእ ዓመት ዝያዳ ተወዳደርቲ ኮይነን ከም ዝቐርባ ህያው መረጋገፂ እዩ። እዚ ናይ ዘና እንግሊዝ ጋንታት ብሉፅ ውፅኢት ሓደሓደ ተንተንቲ ኩዕሶ እግሪ ተሃገር ኩዕሶ እግሪ ናብ መፈጠሩ ቦታ ይመፅእ ኣለዎ ክሳብ ዝብሉ ገይርዎም ኣሎም። እንተኾነ ናይዚ እዋን እዚ ናይ ጋንታት ፕሪምየር ሊግ ኣገራሚ ገስጋስ ብናይቲ ሃገር ተፃወቱ ጥራይ ዝመፀ ከም ዘይኮነ ምፍላጥ ኣገዳሲ እዮም። ኣብዚ እዋን እዚ ኣብዘን ጋንታታት ካብ እንግሊዛውያን ንላዕሊ ወፃእተኛታት ተፃወቲ ይርከቦም። 4ቲኦም ኣሰልጠንቲ ናይዘን ጋንታት እንግሊዛውያን ኣይኮኑን። በዚ ድማ ትውፅኢት ሙሉእ ብምሉእ እንግሊዛዊ ንምባል ኣይከኣልን። ኣሓፈሽኡ ክረአን ከሎ ኣብ ላልነት ፕሪምየር ሊግ ኣብ ናይ ሎም ዓመት ግጥማት ኣብ ፍፃመ ጥራይ ዝተረኣየ ኣይኮነን። ኣብ ርዑ ፍፃመ ካብ ዝነበራ 8 ጋንታታት እውን እተን ፍርቂ ማለት 4 ናይ እንግሊዝ እየን። 4 ጋንታት እንግሊዝ ኣብ ናይ ርብዒ ፍጻመ ጸወታታት ክበጽሓ ሎም ዓመት ንፈለም ኣዋን ኣይኮነን። ንኣብነት ኣብ 2007-8 ኣርሰናል፣ ቸልሲ፣ ሊቨርፑልን ማንቸስተር ዩናይትድን ክሳብ ዝደረጃ እዚ በፂሐን እየን። ኣብ ፍጻመ ድማ ማንቸስተር ዩናይትድን ቸልሲን ተራኺበን ኣብ 2008-2009 እውን እዚ ታሪክ እዚ ተለጊም እዩ። ኣብቲ ዓመትቲ እውን እዘን ኣቐዲመን ዝተጠቕሳ ጋንታት እየን ኣብ ፍጻመ በፂሐን። ካብዘን 4 ጋንታት ክሳብ ፍጻመ ዝበፅሐት ማንቸስተር ዩናይትድ እያ ነይራ። ኣብቲ ናይ ፍጻመ ፀወታ ድኣ 2 ብባዶ ብባርሴሎና ተሳዒራ እምበር ፕሪምየር ሊግ ኣብ 2 ኣጋጣሚታት ን3 ጋንታት ክሳብ ፍርቂ ፍጻመ ኣብፂሕ ነይሩ። ኣብ ዓመተ ስፖርት 2006-2007 ቸልሲ፣ ማንቸስተር ዩናይትድን ሊቨርፑልን እየን ክሳብ ፍርቂ ፍጻመ በፂሐን። ን3 ጋንታቱ ክሳብ ፍርቂ ፍጻመ ዘብፅሐ ናይ ፈለማ ሊግ ላሊጋ እዩ። እዚ ኣብ ዓመተ ስፖርት 99-2000 ቫሌንሽያ ንባርሴሎና በሊፃ ናብ ፍጻመ ክትዘልልን ከላ ኣብ ፍጻመ ግን ብማድሪድ ተሳዒራ። ኣብ 2003 እውን ሰሪያ ተመሳሳሊ ውፅኢት ኣመዝጊብ እዮም። ኤሲ ሚላን ኣብ ናይ ፍርቂ ፍጻመ ፀወታ ምስ ኢንተር ተፃዊታ ፀብለል ድሕር ምባልያ ኣንጻር ጁቬንቱስ ተፋሊማ። በቲ ኮይኑ በቲ ናይ ሎም ዓመት ናይ ቻምፒዮንስ ሊግን ናይ ኤሮጵያ ሊግን ናይ ፍጻመ ፀወታታት ተራ ናይ ፕሪምየር ሊግ ግጥም መሲሎም ክረኣዩ ይኽእሉ እዮም። እዚ ነገር እዚ ኣብ ናይ ኤሮጳ መድረኻት ከጋጥም ካብ ጅምር ነዊሕ ኣይኮነን። ኣብ ፈለማ ኮንፌደሬሽን ኩዕሶ እግሪ ኤሮጳ ኣብ ውድድራቱ ካብ ነፍሲ ወከፍ ሃገር ሓሓንቲ ጋንታ እዩ ዘሳትፍ ነይሩ። ናይ ዝቐደም ዓመት ናይ ቻምፒዮንስ ሊግ ዕውቲ ጋንታ ኣብ ዓዳ ጎብለል እንተዘይኮይና ኣብቲ ውድድር ከም ካልኦት ሃገር ትሳትፍ ነይራ። ዩኤፋ ካብ ዓመተ ስፖርት 97-98 ኣብ ቻምፒዮንስ ሊግ ኣብ ናይ ሃገረን ሊግ ካልኣይ ተርታ ዝሓዛ ጋንታታት እውን ንክሳተፋ ኣፍኪዱ። ብድሕሪ እዚ እቲ ኮንፌደሬሽን ቀስ እናበለ እዩ ነዚ ክሳብ ሎሚ ዝስራሓሉ ዘሎ ናይ ሱታፊ ኣገባብ ኣተኣታትይዎም። ኣብ ታሪክ ቻምፒዮንስ ሊግ ንፈለማ እዋን ናይ ሓደ ሊግ ጋንታታት ንከለዋ ፍጻመ ዝተራኸባ ኣብ ዓመተ ስፖርት 2000 ሪያል ማድሪድን ቫሌንሽያን እየን። ድሕሪ 3 ዓመት ኣብ 2003 እዚ ታሪክ እዚ ተደጊም እዩ። ኢጣልያውያን ጋንታት ጁቬንቱስን ኤሲ ሚላንን ኣብ ፍጻመ ተራኺበን። ከምቲ ቀዲሙ ዝተገልጸ ካብ እንግሊዛውያን ጋንታታት ንፈለማ እዋን ኣብ ፍጻመ ቻምፒዮንስ ሊግ ዝተራኸባ ማንቸስተር ዩናይትድን ቸልሲን ኣብ 2008 እዩ። ኣብ 2013 ናይ ጀርመን ጋንታታት ባየር ሙኒክን ዶርትሙንድን፣ ኣብ 2014 ከምኡውን 2016 ድማ ናይ ከተማ ማድሪድ ጋንታታት ኣብ ፍጻመ ከም ዝተራኸባ ናይ ትማሊ ተዘክሮ እዩ። ኣብ ታሪክ ኤሮፕያ ሊግ ግን ናይ ሓንቲ ሃገር ጋንታታት ኣብ ናይ ፍጻመ ግጥም ክራኸባ ድሕር 71-72 ሎሚ ንፈለማ እዋን እዮም። እዚ ናይዚ እዋን ዝውፅኢታት ንተንተንቲ ኩዕሶ እግሪ ናብ 70ታትን 80ታትን ይመሊስዎም። ኣብቲ እዋንቲ ጋንታታት እንግሊዝ ኣከታቲለን 6 ናይ ኤሮጳ ዋንጫ ከም ዝወሰዳ ይዝከር። ኣብዚ ዝሓለፈ ቀረባ ዓመታት ጋንታታት እንግሊዝ ብመንገዲ ማንቸስተር ዩናይትድ፣ ቸልሲን፣ ሊቨርፑልን ዋንጫታት ቻምፒዮንስ ሊግ ኣልዒለን እኳ እንተኾና ድሕሪ 2006 ኣብ 6 ናይ ፍጻመ ውድድራት ስዕረት ቀሚሰን እየን። እዚ ከምዚ ኢል ከሎ ብመዳይ ከተማታት ለንደን እታ ንፈለማ እዋን 3 ጋንታታት ኣብ ናይ ፍጻመ ፀወታታት ኤሮጳ ዘፅሐት ከተማ እውን ኮይናላ።
ብደረጃው ልክ ክለባት ክረን ከለው ነተናም ላይ ፍጻመ ጾታ ቻምፒዮንስ ሊግ በጽሕን ዘለው አጋንታት ናይ ፕሪሚየር ሊግ አወዶ ማሐሸተን ወላ ናይ ቻምፒዮንስ ሊግ ዝብል ሕቶ ከመርስቲ ለዓሊም ሊቨርፑል አብሽን ቻተ ቢትስ ቶተንሃም ድማ አብሽን ቻተ ቢትስ ሱሳን ሐደሪን ንመወዳታ አዋን ናይ ሊግ አውጣት ይረን ሊቨርፑል ከምቲ ኩሉ ዝዝክረው ኣብ 2005 ኣብ ኢስታንቡል ቱርኪ ኣንጻር ኤሲ ሚላን ኣብ ዘካየደቶ ናይ ቻምፒዮንስ ሊግ ግጥም ካብ ድሕሪ ተበጊሳ ብዘመዝገበተን 3 ሸቶታት ማዕረ ድሕሪ ምዃን ብፍፁም ክላዕ ተዓዋቲት ናይ ዝውድድር እዚ ክትከውን ከም ዝኽኣለት ይዝከር። ስለዚ ብመንፅር ዓወት ቻምፒዮንስ ሊግ ናይ ቀረባ ዝኽሪ ኣለዋ። ብዓብይ እውን እዛ ጋንታ እዚኣም ኣቐዲማ ብድምር ኣብ 5 ናይ ኤሮጳ ውድድራት ፀብለል ብምባል ተሸላሚት ክትከውን ክኢላ እያ። ቶተናም ግን ነዚ ውድድር እዚ ተዓዊታትሉ ስለ ዘይትፈልጥ ነቲ ካብ ናይ ሊግ ዝዓበየ ናይ ቻምፒዮንስ ሊግ ዓወት ከምትመርፅ ኣየጠራጥረን። ቀንዲ መተላለኽቲ ማንቸስተር ዩናይትድ ዝኾነት ሊቨርፑል ካብዛ መወዳድርታ ብክልተ ናይ ሊግ ዋናጩያ ድሒራ ዘላ። ሕልሚ ኩሎም ደገፍቲ ሊቨርፑል ኣብዛ ዓመት እዚ ሙሉእ ብምሉእ ዋንጫ ፕሪምየር ሊግ ነይሩ። ብዝኾነ ኮይኑ ግን ሎም ዓመት ዋንጫ ቻምፒዮንስ ሊግ ድሕሪ 2012 ናብ እንግሊዝ ማለት ፕሪምየር ሊግ ክትምለስ ምዃና ርጉፅ እዮም። ካብ ጋንታታት እንግሊዝ ንመወዳእታ እዋን ዋንጫ ኤሮፓ ሊግ ዘለዓለት ማንቸስተር ዩናይትድ እያ። ዩናይትድ ኣብ 2016-17 እያ ብሞሪኖ እናተመርሐት ንኣያክስ ስዒራ ወናኒት ዛፅዋ ኮይና ኣብዚ ሓለፈ እዋናት ብዙሓት ተንተንቲ ኩዕሶ እግሪ ጋንታት እንግሊዝ ኣብ ናይ ኤሮጳ ውድድራት ሃገራዊት ጋንታ ድማ ኣብ ዋንጫ ዓለም ክሳብ ክንድት ውፅኢት ዘየመዝግባሉ ዘለዋ ምክንያት እተን ክለባት ዓመት ሙሉእ ኣብ ከቢድ ውድድር ስለ ዝፅመዳን ናይ ወርሓት ጥርን ለካቲትን ዕረፍቲ ድማ ስለ ዘይብለንን ዝብል ርእቶታት ይወሃብ ነይሩ። እዚ ኣብዚ እዋን ዝተመዝጊቡ ዘሎ ውፅኢት ድማ ንኩሉ እቲ ትንተናታት ውዱቕ ዝገበሮ ይመስል። ጋንታት እንግሊዝ ኣብዛ ዓመት እዚ ከም ኩሉ ግዜ ወሳኒ ፀወታታት ኣብ ወርሓት ጥርን ለካቲትን ኣካይደን እየን። እንተኾነ እዚ ውድድራት እዚ ካብ ጋንታት ናይ ካልኦት ሊጋት ወፃኢ ተወሳኺ ድኻም ኣይፈጠረለንን ኮሙኒሩ እንተ ዝኸውን ኣብ ውፅኢተን ምስተርየ። ስለዚ እቲ ብበዓል ሞሪኖን ጋርዲዮላን ቀጻሊ ከም መማጎተ ነጥቢ ዝለዓል ዝነበረ ጉዳይ ክሳዓር ከም ዝኽእል ሎም ዓመት ርጉፅ ኮይኑሎ ማለት እዩ። ኣብዚ ዓመት እዚ ኣብ ናይ ኣውዲካ ምሕላፍ ፀወታታት እንግሊዛውያን ጋንታታት ምስ ዓበይቲ ክለባት ዳርጋ ኣይተራኸባን ክበሃል ይከኣል እዮም። ብዘይካ ሊቨርፑል እተን ካልኦት ጋንታታት ዝሓሸ መንገዲ ተጓዒዘን እየን። ኣያክስ ንክልተ ዓበይቲ ጋንታታት ሪያል ማድሪድን ጁቨንቱስን ካብዚ ውድድር እዚ ክትግልፍ ምኽኣላ ነተን እንግሊዛውያን ክለባት ዓብዪ መስተርሆት እዩ ነይሩ። ሊቨርፑል ኣብ ናይ ብሉፃት 16 ንባየር ሙኒክ ካብዚ ውድድር እዚ ክትግልፋን ከላ ማንቸስተር ዩናይትድ ወዮ ደኣ ነቲ ጀመረቶ ገስጋስ ክትቅፅለዋ ኣይከኣለትን እምበር ንፒኤችጂ ተዓዊታት ኣለያ። ምናልባት እዘን እንግሊዛውያን ጋንታታት ኣብ ናይ ኣውዲካ ምሕላፍ ፀወታታት ምስ ሪያል ማድሪድ ወይ ጁቨንቱስ በፂሕወን ነይሩ እንተዝኸውን እቲ ውፅኢት ክቕየር ዝነበሮ ተኽእሎ ዓብዪ ምዃኑ ተንተንቲ ይሰማምዑ። እዚ ከም ዘለዎ ኮይኑ ጋንታታት እንግሊዝ ኣብዚ ዝሓለፈ 5 ዓመታት ኣዝዩ ብዙሕ መጠን ገንዘብ ወፍሪ ብምግባር መሳርዕን ከም ዘደላደላ እውን ክርሳዕ ዘይብሉ ኣርእስቲ እዮም። በዚ ኩርና እዚ ብመጠን ምግዛእ ተፃወቲ እንግሊዛውያን ጋንታታት ማንቸስተር ሲቲ፣ ቸልሲን ማንቸስተር ዩናይትድን ኣብ ዕዳጋ ተፃወቲ ኣብ ገሊኡ ማዕረ ባርሴሎናን ሪያል ማድሪድን ሓደሓደ እዋን ውን በሊፀን ክንቀሳቀሳ ተራእየን እየን። ኣብዚ ዝሓለፈ 10 ዓመታት ኣብ ዕዳጋ ተፃወቲ ልዑል መጠን ወፍሪ ካብ ዝገበራ 10 ክለባት ኤሮፓ እተን 8 ናይ ፕሪምየር ሊግ እየን። ኣብቲ ዕዳጋ ማንቸስተር ሲቲ 843 ሚሊዮን ፓውንድ ወፍሪ ብምግባር መሪሕነት ክትሕዝን ከላ ማንቸስተር ዩናይትድ 679 ሚሊዮን ፓውንድ፣ ሊቨርፑል 608 ሚሊዮን ፓውንድ፣ ቸልሲ 581 ሚሊዮን ፓውንድ፣ ኣርሰናል 370 ሚሊዮን ፓውንድ፣ ቶተንሃም 339 ሚሊዮን ፓውንድ፣ ኤቨርተን 332 ሚሊዮን ፓውንድ ከምኡውን ሌስተር ሲቲ 238 ሚሊዮን ፓውንድ ወፃኢታት ገይረን። ኣብዚ ጉዳይ ዝተፈጢሩ ዘሎ ሓይሊ ሃገራዊት ጋንታ እንግሊዝ እውን ንዓወት ክለባት እንግሊዝ ወሳኒ ምንባሩ ክግለጽ ይከኣል እዩ። ክሳብ ፍርቂ ፍጻሚ ዋንጫ ዓለም 2018 ዝበጽሐት ሃገራዊት ጋንታ እንግሊዝ ኣብዚ እዋን እዚ ብዙሓት ወሰንቲ ተጻወቲ ንክለባታ ኣብ ምብርካት ትርከብ። ኣሌክሳንደር ኣርኖልድ፣ ጆርዳን ሄንደርሰን ክልቲኦም ካብ ሊቨርፑል፣ ዳኒ ሮዝ፣ ኤሪክ ዳየር፣ ሃሪ ኬይን፣ ኬራን ትሪፕለር፣ ደሊ ዓሊ እዚኦም ካብ ቶተንሃም፣ ሩበን ለፍተስትሪክ፣ ጋሪ ካይል ክልቲኦም ንቸልሲ፣ ዳንዌል ባክ ንኣርሰናል እቶም ኣብዚ ክልተ ናይ ፍጻሚ ግጥማት ዝረኣዩ ተጻወቲ ሃገራዊት ጋንታ እንግሊዝ እዮም። እዞም ተጻወቲ ምስ ሃገራዊት ጋንታኦም ኣብ ሩስያ ዘረኣይዎ ብቕዓት ምስ ክለባቶም እውን ክደግምዎ ስለ ዝኽኣሉ እተን ጋንታታት ሓይሊ ከም ዝደረባ ይእመን። ጋንታት ኤሮፓ እዚ ኣብዚ እዋን እዚ ዝንፀባረቕ ዘሎ ዓብላልነት ክለባት እንግሊዝ ኣብዛ ዓመት እዚ ምስ መፀ ኣይኮነን ነገራት በሪሁለን።
እተን ጋንታት እቲ አብ እንግሊዛውያን ክለባት ድረ ዘሎ ፋይናንሳዊ አብላልነት መግቲ ክግበረሉ እንተዳ ኮይኑ ሚዛናዊ ተወዳዳርነት ድማ አብ ናይ ኤውሮጳ መድረክ ክንፀባረቅ መታን ናይ ኤውሮጳ ሱፐር ሊግ ዝበሃል ሓድሽ ውድድር ክተኣታቶ ንዩኤፋ ፀቕጢ ምግባር ካብ ዝጅምራ ዓመታት ተቆፂሩሎም እዘን ጋንታት እንግሊዛውያን ክለባት ዝሓዝኦ ናይ መክሰብ መስመር ንድሕሪት ዝጥምት ከም ዘይኮነ ስለ ዝፈለጣ ኣብዚ ጉዳይ እዚ ሓባራዊ መርገፂ ሒዘን ይሰርሓ ኣለዋ እዘን ኣብ ካልኦት ሊጋት ዝርከባ ዓበይቲ ጋንታት ናይ በይነን ሓድሽ ውድድር ክስራዕ ኣለን በዚ መንፅር ድማ ካብ ቴሌቭዥን ብዝርከብ ኣታዊ ማዕር ካልኦት ጋንታት እንግሊዝ ተረባሕቲ ክኾና ይሕልመን ድሒሩ ከም ዝግለፅ ዘሎ ኮንፌደሬሽን ኩዕሶ እግሪ ኤውሮጳ ምስ ሓሳብ ዘን ክለባት ተሰማሚዑሎም ብመሰረት ኣብ ሰሙን እዚ በቲ ኮንፌደሬሽን ዝተዋህበ መግለፂ ድማ ኣብ 224 ክጅምር ኣብ ሓሳብ ዘሎ ሓድሽ ኤውሮጳዊ ሊግ ኣብ ጋንታት ክተኣታቶ እዩ ዩኤፋ ኣብዚ ሓድሽ ውድድር ካብ ዓበይቲ ሊጋት 28 ጋንታት ክመርፅ እንከሎ ካብተን ትሕት ዝበላ ሊግ ዘለዎን ሃገራት ድማ 4 ኣባላት ዝውድድር እዚ ክኾና እየን ብድሕሪኡ ዝቕፅል መድረኽ ናይ ምውራድን ምድያብን ይኸውን እዚ ነገር እዚ ኣብተን ብመኽሰብ ናይ ጋንታት እንግሊዝ ዓይነን ደም ዝመልአን ካልኦት ኤውሮጳውያን ጋንታት ከም ዓብ ዜና ልዑል ተቐባልነት ረኺቡሎም እዚ ሓድሽ ሊግ ካብቲ ሓውሲ ናይ ኣውዲካ ምሕላፍ ዓይነት ውድድር ዝኾነ ቻምፒዮንስ ሊግ ልዑል ፍልሊ ክህልዎ እዩ ዘይከም እንግሊዝ ኣብዚ እዋን እዚ ኣብ ጀርመን ኢጣልያ ስፓኛን ከክልተ ጋንታት እየን ዓመታዊ ንዋንጫ ተወዳደርቲ ዘለዋ ኣብ ፈረንሳ ከ ሞኪኖ ፒኤችጂ ካልእ ኣብ ኤውሮጳዊ መድረኽ ክትተሃላለኽ እትኽእል ጋንታ ኣላይልካ ንምዝራብ ዝከኣል ኣይኮነን ኣብ ጀርመን ባየር ሙኒክ ንሻብዓይ ተኸታታሊ ዓመት ዋንጫ ንምውሳድ ኣብ ኣፋፌት በፂሓ ኣላ ኣብ እስፓኛ ተወዳዳርነት ባርሴሎናን ሪያል ማድሪድን ኣትለቲኮ ኳንተ ተወሰኸቶ ባርሴሎና ሎም ዓመት ብገፊሕ ናይ ነጥፍ እሊ ሻምፒዮን ምዃና ክተረጋግፅን ከላ ኪሎ ዘን 3 ጋንታታት ግን ኣብዚ ሊግ እዚ ካልእ ክትጠቅስ ኣይትኽእልን ኣብዚ ዝሓለፍ 14 ዓመታት ባርሴሎናን ሪያል ማድሪድን ኣብ ክልትኤን 13 ናይ ሊግ ዓወታት ኣዕቲረን እዚ ድማ እቲ ሊግ ክሳብ ክንደይ ናይ ዘን ክልተ ጋንታት ናይ ውልቀን ጥራይ ምዃኑ ክትርዳእ ትኽእል ኣብ ኢጣልያ ጁቬንቱስ ሎም ዓመት ብሰፊሕ ዓብላልነት ንሻም ናይ ተኸታታሊ ዓመት ዕውጥ ናይዚ ሊግ እዚ ምዃኑ ኣረጋጊፃ እያ ብድኹም ኣገባብ ካብ ቻምፒዮንስ ሊግ ብማንቸስተር ዩናይትድ ዝተገለፈት ፒኤችጂ ካብ ዝሓለፈ 7 ዓመታት ኣብ 6 ሻምፒዮን ናይ ሃገር እያ ኣብ ፕሪምየር ሊግ ግን ኣብ ዝሓለፈ 10 ዓመታት ነቲ ሊግ ን2 ዓመታት ክታትላ ዝተዓወተትሉ ጋንታ እዛ ናይ ትማለ ሰንበት ማንቸስተር ሲቲ ጥራ እያ ስለዚ በዚ ምክንያት ሓደ ኤውሮጳዊ ናይ ሊግ ውድድር እንተዳ ተመስሪቱ ዓብዪ ክሳራ ዘጋጥሞ ፕሪምየር ሊግ ምዃኑ ኣየዛርብን ናብተን ትሑት ሊግ ኣለዎን ዝበሃል ሃገራት እንተዳ ሰጊርናን ፈለማት ትፅዋዕ ፖርቱጋል እያ ኣብ ፖርቱጋል እውን ዓብለልቲ ዝኾና 2 ጋንታታት እየን ቤነፊካን ፖርቶን ናይ ዝሓለፈ 17 ዓመታት ቻምፒዮን እየን እዚ ነገር እዚ ኣብ ስኮትላንድን ዩክሬንን ተመሳሳሊ እዩ ዓበይቲ ጋንታት እንግሊዝ ንፕሪምየር ሊግ ገዲፈን ኣብዚ ሓድሽ ናይ ኤውሮጳ ውድድር እንተዳኣትየን ዓብዪ ክሳራ ከጋጥመን እዩ ምክንያቱ ዘካይዶ ግጥማት ክውሕድ ስለ ዝኾነ ብኡ መንፅር ካብ ናይ ቴሌቭዥን ኣታዊ ዝረኽቦ መጠን ገንዘብ ክጎድል እዩ ክቡራት ተኸታተልቲ በቲ ኮይኑ በቲ ከምቲ ኣብ ፈለማ ዝተሓበረ ዋንጫታት ቻምፒዮንስ ሊግን ኤውሮጳ ሊግን ናብ እንግሊዝ ምግዓዘን ተረጋጊፁ እዩ ኣብላልነት ጋንታት ፕሪምየር ሊግ ኣብዚ ዓመት እዚ ንዩኤፋ ብቕልጡፍ ንክውስን ክደፋፍኦ ድዩ ኣይ ክደፋፍኦን ድማ ቀኒና እንሪኦ ክኸውን እዩ ድሓንቀኒ እዩ